سلام كبرات تخاتلتي داسنا اكسترا حجون كم تلمود زقرب اوانا وزيناتات ابي إثيوبيا زلو كونتات ابي ايفر كوست زلو وصيت مرجع كوم دما بامريكا زلو ناي مرجع كونتاتن كال ازدس زيناتاتن حيزلكم قريبه زلو خوينه نعلتاو زيناتاتن كال تمرتاو مدباتن مكتال دما ابزا channel سبسكرايب كتقبرو نعدمكم اب هاجر إثيوبيا زلو بوليتيكاو زيرغؤنت ناب طرز بصيح لاب زلو غيزه حجو ناب تهاجر حدش معباليتات كقلاقل جميرو خم زلو تغليصو ازخا قدماي مينستر تهاجر زخونه اب احمد بعل حيلتات مكلخال إثيوبيا اب لعل كلل تግራይ نحيل السقوم تخوزد ازيزو خم زلو بمفلاطيو تقدماي مينستر ابز بمنقد تلفزيون هاجرو غيرو زلو علاو مغلصخا اب كلل تግራይ حوحات اب لعل وتهدرو معسكر مدقع تفصيمو دحر مبال سمين ازون كسرق فتينيو اتسراويت نزحلفو 10 عامات تاب تግራይ زله ህዝቢ ኣብ ምሕላው ይጸኒሑ ሕወሓት ግን ከም ሓደ بعدا ወረርዩ ንመውቃዕን ንሙራርን ተራዒሉ ድሕር መባል ሓይልታት መከላኸለተ ሃገር ኣብ ልዕልቲ ብሕወሓት ዝምራሕ ዘሎ ክልል ትግራይ ወታደራዊ ስጉም ተኸወስድ ኣዚዙ ከም ዘሎ ድሕር መፍላጡ ኣብዚ እዋን ኣብ ከባቢ ዳንሻ ውግእ ተኸፊቱ ኣሎ ክብል ተዛሪቡ ዝርከብ እዚ ሓደገኛ ነተ ሃገር ናብ ናይ ሓደ ውግእ ከየምርሓ ዝስጋእ ዘሎ ኩነታት ከኣ ብዝተፈላለዩ ናይ ዓለም ውድባት ኩሎም ኣካላት ኢትዮጵያ ሽግሮም ብዘተንበር ብሓይሊ ክፈትሕዎ ከም ዘይብሎም እዮም ክላቡ جميرم زركبو نزي تختيلو خابز اوان اب كلل تግራይ ናይ ቴሌፎንን ኢንተርኔትን መስመራት ጠቕሊሉ ተቋሪጹ ከምዘሎ ሓደ ኔት ብሎክ ዝበሃል ዓለማዊ ትካል ዝሓበረ ኮይኑ ኣብ ክልል ትግራይ ኣብ ወርሒ 9 ብዝተኻየደ ምርጫ መሰረት ኣብ ስልጣን ዘሎ ሕወሓት ድማ ካብ ሎማዓልቲ ጀሚሩ ነዞም ዝስዕቡ ናይ ህውፅ ጽዋን መምርሒታት ይሕሊፎ ዝርከብ እቶም መምርሒታት ከኣ ኣብ ውሽጢ ትግራይን ናብ ትግራይ ዝግበርን ዝኾነ ምንቅስቓስ ሰራዊት ዝተኸልከለዩ ናብ ትግራይ ዝግበር ዝኾነ ዓይነት በረራውን ዝተኸልከለዩ ነዚ ብምጥሓስ ብኣየር ኣብ ልዕሊ ህዝብን መንግስትን ጉድኣት ንምብጻሕ ዝግበር ምንቅስቓስ እንተሃልዩ ድማ ተመጣጣኒ ስጉም ተኸወሰደልዩ ኣዘዝትን ኣባላት ሰራዊትን ካብ ዝኾነ ይኹን ቦታ ይምጽኡ ጉቡእ ክንክን ይገበረሎም ኣብ ውሽጢ ትግራይ ኣገልግሎት መጓዓዝያ ኣይክህሉን እዮም ዝብል እዮም እዞም መምርሒታት ድሕር መውጻእ ሕወሓት ነትክልል ክከላኸል ድሉው ከም ዘሎ ዘፍለጠ ኮይኑ ብደረጃ ዓለም ግና ከም በዓል ክራይሲስ ግሩፕ ሕብረት ኤውሮጳን ሕብረት ኣፍሪቃን ዝኣመሰሉ ውድባት ኣብ ኢትዮጵያ ዘሎ ናይ ፖለቲካ ዘይምርግጋእ ብዘተ ክፍታሕ እዮም ኣቲሮም ፀዊዖም ኣብ ሃገር ኣይቨሪ ኮስት ክግበር ዝጸንሐ ፕሬዝደንታዊ ውድድር ፕሬዝደንት እቲ ሃገር ኮይኑ ዝጸንሐ ኣላሰነ ኦተረ ንሳልሳይ ግዜኡ ፕሬዝደንት እቲ ሃገር ኮይኑ ተመሪጹ ከም ዘሎ ድሕሪ ምፍላጡ ተዛዚሙ ከም ዘሎ ተገሊጹ እዚ ሕጂ ኮሚሽን መረጸት ሃገር ዕላው ገይርዎ ዘሎ ሓበሬታ ከም ዝገልጾ እቲ ፕሬዝደንት ኣብቲ ፕሬዝደንታዊ ምርጫ ካብቲ ዝነበረ ድምጽታት 94 ሚእታዊት ረኺቡ ዝበለ ኮይኑ ካብ ህዝቢ እቲ ሃገር ካብቲ ምርጫ 54 ሚእታዊት ከም ዝተሳተፉ ተፈሊጡ ዝርከብ ኣብዚ ተቃወምቲ ውድባት ንምስታፍ እቲ ፕሬዝደንት ኣብቲ ምርጫ ተቃዊሞም ከም ምርጫ ኢዶም ዝሰሓብሉ ፕሬዝደንታዊ ውድድር ከኣ እቲ ፕሬዝደንት ዝመርሑ ሰልፊ እቶም ተቃወምቲ ውድባት ነቲ ሃገር ንምንዋጽ ዝገብርዎ ዘለዉ ፈተነ ደው ከብሉን ኣብ ዓመት 2010 ዝተፈጥረ ኩናት ሓድሕድ ከይድገምን ያጠንቂቑ እዚ ይኹን እምበር እቶም ተቃወምቲ ውድባት እቲ ፕሬዝደንት ኣብቲ ፕሬዝደንታዊ ምርጫ ክሳተፍ ከም ዘይነበሮን ተግባሩ ከኣ ነቲ ሃገር ናብ ዘይተደለየ ኩናት ሓድሕድ ክእትዋ ይክብሉ ንሶም ብወገኖም ነቲ ውጽኢት ኮኒኖም እዮም ዝርከቡ ኣላሰነ ኦታራ ኣብቲ ተመሓይሹ ጸደቀ ሕገ መንግስቲ እቲ ሃገር ዝነበረ ገደብ ፕሬዝደንት ነጣልዩ ንሳልሳይ ግዜ ኣብ ምርጫ ክሳተፍ ዝወሰነ ኮይኑ ኣብቲ ሃገር ከኣ ሓያል ዝኾነ ናዕቢ ተኸሲቱ ህይወት 16 ሰባት ይጠፊኡ እቲ ፕሬዝደንት ድማ ነቲ ናይ ምስታፍ ሓሳብ ኣዋዲቑ ቀዳማይ ሚኒስተሩ ዝነበረ ኣብ ምርጫ ክሳተፍ ኢሉ እኳ እንተነበረ እቲ ቀዳማይ ሚኒስተር ግና ብሃንደበት ምስ ዓረፈ ንሱ ናብ ምርጫ ተመሊሱ ሕጂ ብ94 ሚእታዊት ክዕወት እንከሎ ኣብ ገለ ክፋለት እቲ ሃገር ከኣ 99 ሚእታዊት ካብ ድምፂ ረኺቡ ከም ዘሎ ተገሊጹ ፕሬዝደንታዊ ምርጫ ሕቡራት መንግስታት ኣሜሪካ ኣብ ዝእዋነት ናይ መወዳእታ መዓልቲ ኣሰላሲሉ ተዓዋቲ ዝፍለጠሉ ሰዓታት እንዳቀረበ ኣብ ዝመጻሉ ዘሎ ግዜ ካብቲ ኣብ መንጎቶም ክልተ ተወዳደርቲ ማለት ጆ ባይደንን ትራምፕን ዝግበር ዘሎ ህልኽ ወጻኢ ኣብ ትካላት ምውርራድ እውን ሓያል ዝኾነ ውርርድ ይካየድ ከም ዘሎ ተገሊጹ ብፍላይ ከ ኣብዚ ሕጂ እዋን ኣብ ዓዲ እንግሊዝ ዝርከባ ትካላት ውርርድ ብጣዕሚ ብዙሕ ገንዘብ ዘእትዋ ዘለዋ ኮይነን ብሽሓት ዝቑጸሩ ውልቀ ሰባት ከ ኣብቲ ናይ ኣሜሪካ ፕሬዝደንታዊ ምርጫ መን ይዕወት ኣብ ዝብል ውርርድ ብዙሕ ዝበለ ገንዘብ እዮም ከትሕዙ ተራእዮም ካብዚ ኩሉ ሕጂ ኣጋጢሙ ዘሎ ምውርራድ ኣብ ቅድሚት መጽኡ ኣረስታት ሰሪሑ ዘሎ ውልቀ ሰብ እንድሕር ኣሎ ግና እታ ክሳብ ሕጂ መንነታ ዘይተፈልጠ ሓንቲ ቀደም ሰራሕተኛ ባንክ ዝነበረት ሰበይቲ ከም ዝኾነ ተፈሊጣ ዘላ ብሪጣናዊት ኣብቲ ኣብ ኣሜሪካ ዝካየድ ዘሎ ፕሬዝደንታዊ ምርጫ እቲ ሕጂ ፕሬዝደንት ኣሜሪካ ዘሎ ዶናልድ ትራምፕ ይዕወት ብምባል 5 ሚልዮን ፓውንድ ኣትሒዛ ከም ዘላ ተፈሊጡ ከምቲ ሓሲባቶ ዘላ ከኣ እንድሕር ኣብቲ ምርጫ ፕሬዝደንት ዶናልድ ትራምፕ ተዓዊቱ ክሳብ 15 ሚልዮን ፓውንድ ዝበጽሕ ገንዘብ ክትዕወት ከም እትኽእል ተገሊጹ
ገሊጹ ዝርከብ ካልእ ንሱውን መንነቱ ዘይተገልጸ ውልቀ ሰብ ከኣ ኣብቲ ምርጫ ጆ ባይደን ይዕወት ብምባል ኣስታት 1.3 ሚልዮን ፓውንዳት ሒዙ እዩ ዘሎ ከም መግለፂ ብዙሓት ማዕከናት ዜና ዓለም ከኣ ክሳብ ሕጂ ብሓፈሻ ኣብ ፕሬዝደንታዊ ምርጫ ኣሜሪካ መን ይዕወት ኣብ ዝብል ምውርራድ ክሳብ 410 ሚልዮን ፓውንድ ተታሒዙ ከም ዘሎ እዩ ተፈሊጡ ኣብ ኣውስትራልያ ሓደ መንእሰይ ለይቲ ደቂሱ እንከሎ ገዝኡ ባርዕ ምስ ኣጋጠሞ እቲ ኣብኡ ዝነበረ ሕንጻይ ወይ ድማ ፓፓጋሎ ካብ ሞት ከድሕኖ ምኽኣሉ መዛረቢ ማዕከናት ዜና ዓለም ኮይኑ እዩ ዝርከብ እዚ ኣብ ኮንስላንድ ዝነብር አንቶኒ ኑጊየን ዝተባሃለ ኣውስትራልያዊ ናብ ረቡዕ ኣብ ዘውግሐ ለይቲ ከቢድ ደቃስ ፀቂጥዎ እንከሎ እቲ በዓል ክልተ ደርቢ ዝኾነ ገዝኡ ባርዕ ከም ዘጋጠሞ ዝተገልጸ ኮይኑ ነቲ ኩነታት ኣመልኪቱ ከዓ እቲ ካብ ሞት ሳላቲ ሕንጻይ ድሒኑ ዘሎ መንእሰይ ደቂሱ እንከሎ እቲ ኤሪክ ዝብል ሽም ዘለዎ ሕንጻይ ገልጠምጠም ክብል ይሰሚዕዎ ብድሕሪ እዚ ከዓ እቲ ሕንጻይ ዓዊሉ ጽውዖ ምስ ጀመረ ደሓን ድዩ ኢሉ ካብ ደቃሱ ተበራቢሩ ነቲ ሕንጻይ ሒዙ ናብ ደገ ምስ ወፀ ዓይኑ ከኣምኖ ዘይከኣለ ኣብ ዳሕርዋይ ክፋል ገዝኡ ባርዕ ተላዒሉ ይርኡ በዚ ከዓ እቲ ንበይኑ ዝነብር አንቶን ሳላቲ ፓፓጋሎ ካብቲ ገዝኡ ዝበልዐ ባርዕ ክድሕን እንከሎ እቲ ሕንጻይ ከዓ ቅድሚታት ትክእ እንድሕራሎ ሓበሬታ ትህብ መሳርሒት ነቲ ሓደጋ ተገንዚቡ አንቶን ኢሉ ሽሙ ብምጽዋዕ ካብቲ ባርዕ ከድሕኖ ብምኽኣሉ መዛረቢ ማዕከናት ዜና ክኸውን ክኢሉ እዩ ዝርከብ ኣብ ሃገር ሩስያ ብዝውንኑ ናይ ስጋ ትካላት ሽሙጉንን ዝኾነ ቭላድሚር ማጉሮቭ ዝበሃል በዓል ጸጋ ኣብ ገዝኡ ተቐቲሉ ከም ዝተረኸበ ተገሊጹ እዚ ምስ ሓንቲ ዓርኮ ዝነበረት ጓል ኣንስተይቲ ኣብ ገዝኡ ኣብ ሳውና እንከሎ ብኽልተ ገጾም ዝተሸፈነ ገበነኛታት ዝተወረረ ቭላድሚር ክሳብ ሕጂ ቀተልቱ መነመን እዮም ከም ዘይተፈልጠ ዘሎ እዩ ተገሊጹ ከም መግለፂ ታምስኡ ዝነበረት ጓል ከዓ እቶም ክልተ ገጾም ዝተሸፈኑ ገበነኛታት ናብቲ ገዛ ሴሮም ድሕሪ ምእታው ንቭላድሚር ኣሲሮም ገንዘብ ከም ዝሓተትዎን ንሳ ግን ፊኒስትራ ሴራ ከም ዝሃደመት እያ ገሊጻ እታ ጓል ሃዲማ ፖሊስ ምጽውዓት ከዓ እቶም ገበነኛታት ንቭላድሚር ብማንቲግ ገይሮም ህይወቱ ክሕልፍዎን ከለዉ እታ ዝሃደሙላ መኪና ከዓ ርሑቕ ኣብ ዘይኮነ ከባቢ ንፖሊስ ተደርቢያ ጸኒሓቶም ዘላ ፖሊስ ሩስያ ከዓ ንቐተልቲ ናይቲ በዓል ጸጋ ዝኾኑ ገበነኛታት ንምርካብ ሓያል ጻዕሪ ኣብ ምግባር ከም ዝርከብ እዩ ተገሊጹ ከም ዝዝከር ወዲ ነዚ ሕጂ ተቐቲሉ ዘሎ በዓል ጸጋ ዝኾነ ኣሌክሳንደር ዝሓለፈ ዓመት ብሓደጋ ናይ ሞተር ሳይክል ህይወቱ ሲኢኑ ዝነበረ ኣብ ኣሜሪካ ዝካየድ ዘሎ ፕሬዝደንታዊ ምርጫ ይቕጽለሉ ኣብ ዘሎ ግዜ እቲ ናይ ምድማጽ መስርሕ ተዛዚሙ ኣብዚ እዋን ኣብ ምቁጻር ድምጽታት ተበፂሑ ከም ዘሎ እዩ ዝፍለጥ ድሮው ናብ ብዙሕ ክፍልታት እቲ ሃገር መን ተዓዊቱ ኣሎ ፍሉጥ ኮይኑ እዩ ዘሎ ኣብቲ ኣብዚ እዋን ብቐጥታ ብብዙሓት ማዕከናት ዜና ዝዝርጋሕ ዘሎ ጸብጻባት ከዓ ሓንሳብ ባይደን ይመርሕ ሓንሳብ ትራምፕ ይመርሕ እንዳኾነ እዩ ዝርአ ዘሎ ክሳብ ሕጂ ግና ብኮሚሽን መረጻ ኣሜሪካ እዚ እዩ ንዝቕጽል 4 ዓመታት ፕሬዝደንት ኣሜሪካ ክኸውን ኣይተባህለን እዩ ዝርከብ እዚ ከምዚ ኢሉ እንከሎ ግና እቲ ወትሪ መካትዒ ዝኾነ ቃላት ውፅእ ፕሬዝደንት ኣሜሪካ ዝኾነ ዶናልድ ትራምፕ ንደገፍቲ ኣኪቡ ገይርዎ ኣብ ዘሎ ሓድሽ ዋዕላ ነዚ ፕሬዝደንታዊ ምርጫ ኣነ ተዓዊተሉ ዘለኹ ብምባል ነቲ ጌና ዘይተቆፅረ ዘሎ ብመንገዲ ፖስታ ዝመጽእ ድምጽታት ሸለል ክብሎ ይተራእዩ ትራምፕ ኣብቲ ንደገፍቲ ዝሃቦ መግለጺ እዚ ምርጫ ንምስራቅ ፈተነታት ይካየድ ኣሎ እዚ ከዓ ንሃገርና ዝሕፍር ድሕሪ ምባል ነቲ ውፅኢት ናብ ላዕለዋይ ቤት ፍርዲ ተሃገር ክወስዶ ከም ዝኽእል ተዛሪቡ እዚ ይኹን እምበር ክሳብ ሕጂ ብዕሊ ዝኾነ ይኹን ኣካል ፕሬዝደንት ኮይኑ ኣይተመርጸን እዩ ዝርከብ እቲ ምኽንያት ከዓ ኣብ ገለ ክፍልታት እቲ ሃገር ብመንገዲ ፖስታ ዝመጽእ ድምጽታት ክሳብ ሕጂ ስለ ዘይተቆፅረ ዘሎ እዩ ነዚ ናይ ትራምፕ ብሓሶት ኣነ ተዓዊተ ዝበሎ ተኸቲሉ ከዓ ትካላት ማሕበራዊ ገጻት ኢንተርኔት ዝኾነ ፌስቡክን ትዊተርን ካብ ተወዳደርቲ ቅድሚ እቲ ብኮሚሽን መረጻ እቲ ሃገር ብዕሊ መን ተዓዊቱ ዝገልጽ ሓበሬታ ዝወፅእ ኣነ ተዓዊተ እየ ኢሉ ዝጽሕፍ ነቲ ጽሑፉ ከንድምስሶ ኢና ብምባል ነታ ትራምፕ ሎሚ ንግሆ ብሓሶት ኣነ ተዓዊተ ኢሉ ዝጽሓፋ መልእኽቲ ብፌስቡክን ትዊተርን ክድምሰስ እያ ተራእያ ዘላ ንሕጂ ዝተዳለወ መደብ እዚ ነይሩ ብኻልእ ክሳብ ንራኸብ ሰላም ንዓኹም